ሻሎም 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 ኣብ ርሑቕን ቀረባን ኮንኩም መደብ እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ተዳልናየ እዋናዊ ጉዳይ እንሆ ሰናይ ምክትታል። ትማሊ ምሸት ኣብ ባህር ዳር ሚሳይል ከም ዝዓለበ ኣብ ወግዓዊ ገጽ ፌስቡክ ናይ ኣምሓርኛን ብርክት ዝበሉ ሰባት ኣብ ዝተፈላለየ ላይፍ ቪድዮ ከፊቶም ገሊፆሞ እቲ ኣብ ባህር ዳር ዝዓለበ ሚሳይል ሰለስተ ምዃኑ ዝተገልጸ እቲ ማዕከን ሓበሬታ ብዛዕባ ዘወርዶ ጉድኣት ዝተፈልጠ ነገር ከምዝየለ ኣፍሊጡ። እታ ትማሊ ቀትሪ ሰዓት ፋድሱን 45 ኣብ ልዕሊ ዩኒቨርሲቲ መቐለ ደብዳብ ዝፈፀመት ነፋሪት ኣብይ ኣሕመድ ካብ ምዕርፎ ነፈርቲ ባህር ዳር ዝተበገሰት እያ። መንግስቲ ትግራይ ብመሰረት ቅድም ክብል ዘውፅኦ መጠንቀቕታ እዩ ንባህር ዳር ሃሪምዋ ዘሎ ክብሉ እውን ገለ ተንተንቲ ፖለቲካ ርእቶም ሂቦም ኣለዉ። ኣብ ዝሓለፈ ሰሙናት ኣስመራ ባህር ዳር ጎንደር ብሮኬታት ሚሳይል ተደብዲበን ምንባርን ዝዝከር ኮይኑ ብዛዕባ ኣብ ሰብኣውን ንዋታውን ዘወርዶ ዕንወት ዝተረኸበ ፅቡጥ ሓበሬታ ክሳብ ሕጂ ክርከብ ኣይተኽኣለን። በዚ ኣጋጣሚ ንኣፍልጦ ንክኸውን ገለ ሰባት ሮኬትን ሚሳይልን ተሓዋዊሶም ይዛረብ እዮም። ሮኬት ማለት ብብዝሒ ኣብ ዜና ከም እንሰምዖ ጎረባብቲ ሃገራት እስራኤልን ፍልስጥምን ዝጥቀምሉ ኣፅዋር ኮይኑ ክሳብ ልዕሊ 20 ኪሎ ሜትር ዝኸይድ ክኸውን እንከሎ፣ ሚሳይል ማለት ከዓ ልዕሊ 1000 ኪሎ ሜትር ክኸይድ ዝኽእል ሓደገኛ ኣፅዋር እዩ። ኢትዮጵያ ካልኣይ ሰሙኑ ኣቕፂሩ ዝርከብ ኩናት ካብቲኣቱ ብዙሕ ሰብኣውን ንዋታውን ክሳራ ኣጋጢሙ ክኸውን ከም ዝኽእል ዝግመት። ብካልእ ዜና ምስ እንርኢ ንፈለማ እዋን ወግዓዊ መግለፂ ዝሃበ ወሃቢ ቃል ሓይልታት ምክልኻል ትግራይ ገብረ ገብረ ጻዲቕ እዚ ኩሉ ክፍላተ ሰራዊት ኣኪቦም ከምቲ ዝሓሰብዎ ኣብ ውሽጢ 2-3 መዓልቲ ንሓይልታት ምክልኻል ትግራይ ሰይሮም ከንበርክኹ ኣይከኣሉን ኢሉ ፈደራላዊ መንግስቲ ኢትዮጵያ ብወገኑ ንዝተፈላለያ ከተማታት ትግራይ ከም ዝተቆፃፀርን ይደፍእ ምህላውን እዩ ዝገልፅ ዘሎ። ኣዛዚ ሰራዊት ኢትዮጵያ ጀነራል ብርሃኑ ዱላ ትማሊ ረቡዕ ኣብ ዝሃቦ መግለፂ ሰራዊቱ ብወገን ምዕራብ ትግራይ ንከተማ ሽረ፣ ብወገን ደቡብ ድማ ንከተማ ኣላማጣን ጨርጨርን ከም ዝተቆፃፀረ ገሊፁ። ዋሃቢ ቃል ገብረ ገብረ ጻዲቕ ድማ ብግንባር ኣላማጣ መፂኦም ንዝነበሩ 2 ክፍላተ ሰራዊትን 2 በራጊድ ኮማንዶን ሓይልታት ትግራይ ሃስያ ከም ዘወረደሎም ከም ዝደምሰሶም ገሊጹ ኣሎ። ገብረ ጻዲቕ ወሲኹ ቦታታት መሓዝን ዘይመሓዝን ነቲ ጠቕላላ ናይቲ ኩናት ዓወት ኣይገልፆን ዝበለ ኮይኑ ነፍሲ ወከፍ ውግእን ሓፈሻዊ ኩናትን ፍልል ኣለዎ ይብል። ሕድሕድ መሬት ትግራይ ክሓልምፎ እንከለዉ ኣጥዕዮም ደምሲሶም ኣይኮኑን ዝኣትዉ ዘለዉ ቦታ ይኽፈተሎም። ኣበይ ከም ንውቕዖም ስለ ንፈልጥ ከዓ ናፃ መገዲ ሒዞም እዮም ዝኸዱ ዘለዉ። ኣብ ዝመረፅናየ ቦታን ግዜን ኣእቲና ክነጥቁዖም ኢና ዝበለ ኮይኑ ሓይልታት ምክልኻል ትግራይ ምስ ሙሉእ ቁመንኡ እዩ ዘሎ ክብል ተዛሪቡ። ብካልእ ወገን መንግስቲ ፌደራል ኢትዮጵያ ንሓይልታት ትግራይ ክስዕር ቀሪቡ ከም ዘሎን ንሓይልታት ትግራይ ኣብ ክባ ኣእትዎ ምህላው እዩ ዝገልጽ። ቀዳማይ ሚኒስትር ኣብይ ኣሕመድ እቲ ምስ ሓይልታት ትግራይ ዘካይዶ ዘሎ ኩናት ሓፂር ከም ዝኸውን እዩ ካብ ፈለማ ኣትሒዙ ክገልፅ ፀኒሑ። ክሳብ ሕጂ ግን ዝነውሕ እምበር ዝሓፅር ኣይረኣናን። እቲ ጎንፂ ካብ ዝጅምር ዛጊት ልዕሊ 2 ሰሙናት ዘቆፀሮ ኮይኑ ብሰንኪ እዚ ጎንፂ ልዕሊ 31,000 ሰባት ካብ መርበቶም ተመዛቢሎም ናብ ሱዳን ክሰግሩ ተገዲዶም እዮም ዘለዉ። ብካልእ ወገን ኣብ ትግራይ ተወልዒ ዘሎ ግጭት ደው ክብል ሓላፊ ጉዳያት ወፃኢ ምሩፅ ፕረዚደንት ኣሜሪካ ጆ ባይደን ፀዊዑ። ኣንቶኒ ብሊንከን እውን እቲ ኣብ ኢትዮጵያ ተፈጢሩ ዘሎ ሰብኣዊ ቅልውላው ብሄር መሰረት ዝገበረ ጎንፅን ኣብቲ ዞባ ክስዕቦ ዝኽእል ዘይምርግጋእ ከም ዘሻቅሎ ተዛሪቡሎ። መንግስቲ ኢትዮጵያን ህወሓትን ነቲ ግጭት ደው ኣቢሎም ሰብኣዊ ሓገዛት ክኣትዉ ከፍቅዱን ውሕስነት ሰላማውያን ሰባት ከረጋግፁን ኣለዎም ድማ ኢሉ። ካቶሊካዊት ቤተክርስትያን ኤርትራ ትማሊ 21/2020 ነቲ ኣብ ጎረቤት ሃገር ኢትዮጵያ ተኸሲቱ ዝርከብ ኩናት ኩሎም ወገናት እቲ ኩናት ደው ናይ ምባል ስራሕ ክሰርሑን ሰላማዊ ፍታሕ ክርከቦን ፃውዒት ኣቕሪባ። እቲ ብመገዲ መርበብ ሓበሬታ ዝተፃሓፈ ናይ ሰላም ፃውዒት መልእኽቲ ሰላም ብዝብል ኣርእስቲ ዝተፃሓፈ ኮይኑ ኣገዳስነትን ሰላምን ኩናትን ሳዕብየንን ብዝምልከት ዘብርህ መንፈሳዊ ፅሑፍ ኮይኑ ኣብዚ ዞባ እዚ ድማ ሰላም ንክውርድ ፀዊዖም ኣለዉ። ኩናት ወዲ ሰብ ጥራይ ዘይኮነ እንተላይ ሓቂ ርትዒ ፍትሒ ፍቕርን ናፅነትን ከም ዝቕትል ዝርዝራዊ ብዝኾነ መገዲኦም ኣቕሪቦሞ። ካቶሊካዊት ቤተክርስትያን ኤርትራ ብዙሕ ግዜ ኣብ ኤርትራ ብዛዕባ ዘጋጥሙ ሽግራት ምጉዳል ፍትሕን ዓመፅን ክትኩንን ኣብ ዝተፈላለየ እዋናት ናይ ሰላም ፍትሒ ፍቕሪ ፀውዒት ክተቕርብ ብድፍረት ከም ዝፀንሐት ኩሉ ሰብ ዝዝኩሮ ሓቂ እዩ። ክቡራት ተዓዘብቲ ሎም ዘዳልናይ እዋና ጉዳይ እዚ ነይሩ። ስለቲ ምክትታልኩም ብልበ ነመስግን ይቐኒለይ።
بسلام ينورو I'm gonna make you mine.